ያቢው በመንፈስ አባበሉ ጻድቅ ባህታዊ ገብረ ማርያም ንግርት በነቢያት እግዝእትነ ማርያም ትምህርት በሐዋርያት እግዝእትነ ማርያም ቅድስት በልሳነ ኩሉ ፍጥረት አሰርዋ ውልድ ቤተክርስቲያን መይት ብዛት ውላታን ዋቢተ ጸጋ ይእትነ ተጅራቃትና የምንትናን መልዋ በኩሉ ልብክሙ እዛ ይትናፍቅ ወስማዊት መድኃኒትኩም ወቅድመ ስዕላ ስግዱ ዘይሰገደላቲ ደመሰስ ቋሙ ወይታወቅ ርስሙ ወይበል ኩሎ መላተ ሰማይ አሜን ወአሜን ለይኩ ለይኩ እሰግደቺ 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 ወድሰችው ጊዜ ማርያም በቀወደሰች ዮሐንስ አፈወርቅ በልሳነ ዘይት ተፈስሒ ኦ ጊዜ ማርያም አዊት ካበልዎ ፍረ ግብሮ መስክሮ ናይ ገብረ መንፈስ ቅዱስ ጥዑም ዜና ንገሩ አባ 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 በልዎ ክብሮ ንገሩ ተዓዊት ካበልዎ ፍረ ግብሮ መስክሮ ናይ ገብረ መንፈስ ቅዱስ ጥዑም ዜና ንገሩ አባ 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 በልዎ ክብሮ ንገሩ ዝኽሩነ ባርዩ አባ በልዎ ያቢው በመንፈስ አባ በልዎ ጻድቅ ባህታዊ ገብረ መንፈስ ቅዱስ ጸሎቱ ዘስልት አባ በልዎ ኣብ ቅድሚ ኣምላኹ አባ በልዎ ጻድቕ እዩ ኢልኩም ንዓለም ስበኹ ተዓዊት ካበልዎ ፍረ ግብሮ መስክሮ ናይ ገብረ መንፈስ ቅዱስ ጥዑም ዜና ንገሩ አባ አባ በልዎ ክብሮ ንገሩ ከም ጸሕሊ ሊባኖስ አባ በልዎ ከም ስየ ዝፈሪ አባ በልዎ ገብረ መንፈስ ቅዱስ ፍሩይ ናይ ፈጣሪ መርዓዊ ምስ መጸ አባ በልዎ ከይሓፍር
ካብ ዘይቲ ማቶትካ ተዓዊትካ በልዎ ፍረ ግብሩ ስለዚህ ኣብ ቅድስት ቤተ ክርስቲያን ከንፈሪ ዘጸአት ምዕራፍ 25 ነቢይ እግዚአብሔር ሙሴ ኣብ ማእከልኩም ክነብር ብባህላ ቅዱሳዊት ኣመስጊንዎም ዘሎ ኣብ ቤት ኣምላኽ ምንላው ምስ እግዚአብሔር ምንላው ዘለዎ ጸጋ ዘለዎ ክብሪ ቀሊል ዘይምዃኑ እሞ ኣብ ቤተ ክርስቲያን ምንላውና ቅድስት ቤተ ክርስቲያንና ዘሎ ክብሪ ኣብ ቅድስት ቤተ ክርስቲያንና እንሪኦን እንዕዘቦን ዘለና ሰማያዊ ሃብቲ እዩ። እዚ ማህሌት እዚ ክብሪ እዚ ምስጋና እዚ ምናልባት ኣብ መላእክት ኣብ ሰማያት ጥራሕ ዘሎ ኣብዚ ዓለም እዚ በጀካ ኣብ ቅድስት ቤተ ክርስቲያንና ኣብ ካልእ የለን። ምክንያቱ ኣብ ሕርያቆስ ወፈከመ ሰማይክሙ ዘንበ ቃለ ቅዳሴሃ ለማርያም ከማሁ ያስምልክሙ ቃለ መሰናቁ ለሕፃናት ወማሕሌተ ዘመላእክት ዘያጠልብ አይፀንተ እምዛታ አይሙ በድባደ እዩ። አንተ ህዝበ ክርስቲያን ከምዝሮሚ ኣብዛ ምድራዊት ቤተ ክርስቲያን ተኣኪብኩም ቃል ቅዳሴ ናይ ቅድስት ድንግል ማርያም ሰምዓኹም ከምኡ ድማ እግዚአብሔር ኣምላኽ ኣብ ሰማያዊት ኢየሩሳሌም የጋብርኹም ከምዚ ሕጂ ማህሌት ምድራውያን ኣቦታት ሰምዕዎ ዘለኹም ቅዳሴ ናይ ቅድስት ድንግል ማርያም ሰምዕዎ ዘለኹም ከምኡ ድማ ናይ ቅዱሳን ህፃናት ማህሌት ናይ መላእክት የስምዕኹም። እዚ ማህሌት እዚ ካብ ህዝቢ ጣዕሙ ዝተላዕለ ኣዕፅምቲ ዘቅልል እዩ ኢሉ። ስለዚ ማህሌት መላእክት ዝተዋህባ ቅድስት ቤተ ክርስቲያንና እያ። እግዚአብሔር ኣምላኽ እቲ ናይ ሰማያት ብሓደ ቅዱሳን ኣቦታትና ንቅዱሳን ኣቦታትና ገሊፅሉ እዚ ማህሌት እዚ ኣብ ካልእ ዓለም የለን። ብዙሕ ንገይሽ ብዙሕ ንፈልጥ ንኸውን ኢና። እዚ ማህሌት እዚ ግን በጀካ ኣብ ምድረ ኣጋዚ ኣብ ካልእ የለን ኣይተዋህበን ከዓ ማለት እዩ። ስለዚ እግዚአብሔር ኣምላኽ ኣምሳል ናይ ሰማያት ዝኾነ ዝማሬ ማህሌት ምስጋና እግዚአብሔር መጻንዒ ኣብዚ ብምድራውያን ኣቦታትና ሂብና ኣሎ ማለት እዩ። ስለዚ ማህሌት እዚ ዕርቡ ናይ ሰማያት እዩ። መጻንዒ ዝኾነና ብኸማና ዝኣመሰሉ ስጋ ለበስ ኣቦታትና ሊቃውንት ንኻል እግዚአብሔር ኣምላኽ ዕድሜኦም ልክዕ ካብ ገዝኦም ካብ ቤቶም ገብረ መንፈስ ቅዱስ ሩብ ዜና ንገሩ ኣባ በሉ ክብሮ ንገሩ ተዓዊትካ
አባ አባ በሎ
ዘስልት አባ ቤሎ ኣብ ቅድሚ ኣምላኹ አባ ቤሎ ጻድቕ እዩ ኢልኩም ንዓለም ስበኹ ተዓዊትካ በልዎ ፍረ ግብሮ መስክሩ ናይ ገብረ መንፈስ ቅዱስ ስሑብ ዜና ንገሩ አባ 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 በሉ ግብሮ ንገሩ ከም ጽሕሊ ሊባኖስ አባ ቤሎ ከም ስየ ዝፈሪ አባ ቤሎ ገብረ መንፈስ ቅዱስ ሕሩይ ናይ ፈጣሪ መርዓዊ ምስ መጸ አባ ቤሎ ከይሓፍር ወድኻ አባ ቤሎ ኣቦይ ዓድለኒ ካብ ዘይቲ ማቶትካ ተዓዊትካ በልዎ
በሉ በስመ አብ ወወልድ ወመንፈስ ቅዱስ አሐዱ አምላክ ብፁዕ ወቅዱስ አቡነ ባስልዮስ ቀዳማዊ ፓትርያርክ ወርእሰ ሊቃነ ጳጳሳት ዘሀገረ ኤርትራ፣ ክቡራን አቦታት ሊቃውንት፣ አይንተ እግዚአብሔር ካህናት፣ ዲያቆናት፣ ምእመናን ወምእመናት፣ ክቡራን አማሓደርቲ ናይዚ ከባቢ አካላት ናይ መንግስቲ ብሓፈሻ ካብ ርሑቕን ካብ ቀረባን ነዚ ዓመታዊ ክብረ በዓል ናይ ጻድቕ አቦና አቡነ ገብረ መንፈስ ቅዱስ ንምስታፍ ዝተኣከብኩም ብስም እግዚአብሔር ደሓን ዶ ሓዲርኩም፣ ደሓን ዶ መጺእኩም፣ ደሓን ዶ ጸኒዕኩም። አሜን። ሰማያዊ እግዚአብሔር አምላኽና እግዚአብሔር ይመስገን ኢልና አመስጊና ኣብዚ ቅዱስ ስፍራ ቅዱስ ቃላቱ ክንሰምዕ በረኸት አቦና ክንሳተፍ ስለ ዝፈቐደልና ክብርን ምስጋናን ይብፅሓዮ። ንኹሎም ቅዱሳን ጻድቃን ሰማይታት በብመዓርጎም ክብርን ምስጋናን ይኹኖም። ዝክረ ጻድቅ ለዓለም ይሄሉ ወኢይፈርህ እምነገር እኩይ ጥቡቕ ልቡ ለተወክሎ በእግዚአብሔር። ኣብዚ ዕለት እዚ ቅዱሳን አቦታትና ነዚ በዓል እዚ ናይ ጻድቕ አቦና አቡነ ገብረ መንፈስ ቅዱስ ዓመታዊ ክብረ በዓል ንምብዓል ዛንተኦም ንምንጋር ካብ ህይወቶም ህይወት ክንረክብ ክንመሃር ክንመዓድ ኣብዚ ዕለት እዚ ዝተሰርዐ ናይ ልበ አምላክ ቅዱስ ዳዊት ኣብ መበል 101 መዝሙሩ ቅዱስ ዳዊት ኣብ ፍቕዲ 6 ዝበሎ ዝክረ ጻድቅ ለዓለም ይሄሉ። ስራሕ ናይ ቅዱስ ሰብ ስራሕ ናይ ጻድቕ ሰብ ንዘለዓለም እናተዘከረ ይነብር። ወኢይፈርህ እምነገር እኩይ እዚ እናተዘከረ ዝነብር ጻድቕ ሰብ ክፉእ ነገር ብምምፅኡ ክፉእ ነገር ብምስምዑ ኣብዛ ዓለም እዚ ኣይጭነቕን ኢሉ ጥቡቕ ልቡ ለተወክሎ ብእግዚአብሔር ልቡ ህይወቱ ሙሉእ ንእግዚአብሔርን ኣብ እግዚአብሔርን ዝወፈየ ስለ ዝኾነ ጽኑዕ ልቡ ወኢይትሃወክ ለዓለም ልቡ ኣብ እግዚአብሔር ብዘለዎ እምነት ጽኑዕ ስለ ዝኾነ ኢሉ መጽሓፍ ቅዱስ ኣይጭነቕን ኣይናወፅን ድማ ኢሉ። ስለዚ ኣብዚ ዕለት እዚ ነዚ ነገራት እዚ ከም ዘለዎ ዝኾንዎ ነዚ ህይወት እዚ ዝነበርዎ ኣብ ታሪክ መጽሓፍ ቅዱስ ንዘለዓለም ስርሖም እናተዘከረ ካብ ዝነብር ቅዱስ አቦ ብሳን አቦታት ሓደ ጻድቕ አቦና አቡነ ገብረ መንፈስ ቅዱስ እዮም። እዞም ቅዱስ አቦ ካብ ስምዖንን ካብ አቅሌስያን ዝተባሃሉ ን30 ዓመት ዝኣክል መኺኖም ዝነበሩ ውላድ ብምስኣን ተሸጊሮም ዝነበሩ ኣብ ቅድሚ ስእሊ ናይ ቅድስቲ ሥላሴ ነቢዖም ጸልዮም ውላድ ዝረኸቡ ስድራ ቤት ዝተረኸቡ ቅዱስ አቦ እዮም። እዞም ቅዱስ አቦ እዚኦም ገና ብህፃንነቶም ጻውዒት ናይ እግዚአብሔር በፂሕዎም ሕሬት ናይ እግዚአብሔር ኮይኑ ወዲ 3 ዓመት ብመልአኽ ቅዱስ ገብርኤል ናብ ገዳም ዝተወስዱ ካበባ ዘመደ ብርሃን ዝተባሃሉ ባሕታዊ ቅዱስ አቦ ቀዲሞም ትምህርተ ቤተ ክርስቲያን ብድሕሪኡ ድማ ማዕርገ ዲቁናን ማዕርገ ክህነትን ዝተቐበሉ ቅዱስ አቦ እዮም። እዞም አቦ እዚኦም በዚ ጸጋዚ በዚ ህይወት ዝኽነብሩ ከለው ነቲ ዝተጸውዕዎ ጻውዒት ብጾምን ብጸሎትን ዝሓለው ቅዱስ አቦ እዮም። እግዚአብሔር ኣብዚ ዓለም እዚ ንቅድስና እምበር ንርኽሰት ኣይጸዋዓንን። እግዚአብሔር ዝጸዋዓኒ ንህይወት እምበር ንሞት ኣይጸዋዓንን ኢሎም ነቲ ዝተጸውዕዎ ጽዋዓ
ብቑዕ ብምዃን ኣብ ቅድሚ እግዚኣብሔር ጸይሞም ጸልዮም ክሳብ ኣብዛ ዓለም እዚ ናይ ብዙሓት ኣቦ ምዃን ዝበፅሑ እዮም። ሰለስተ ቅዱሳን ኣቦታት ናብ ጻድቕ ኣቦና ኣቡነ ገብረ መንፈስ ቅዱስ በፂሖም እዮም። እቶም ሰለስቲኦም ኣናብስ ዝገዝኡ ሰለስቲኦም ኣብ ኣናብስ ዝውጥሑ ከም በዓል ኣባ ኣንበስ ኣባ ሳሙኤል ኣባ ብንያም ዝተባሃሉ እዞም ሰለስተ ኣናብስ ገዚኦም ዝመላለሱ ቅዱሳን ኣቦታት ርእሰ ባህታውያን ኢሎም ነቦና ኣቡነ ገብረ መንፈስ ቅዱስ ዝሰመዩ ካብቲ ናትኩም በረኸት ክንቅበል ኢሎም ዝተኣከቡ ኣብ መወዳእታ ብጸሎት ኣቡነ ገብረ መንፈስ ቅዱስ ተባሪኾም ከይዶም እዮም። ስለዚ መፂናዮም ዘለና ኣቦ ንዓና ንሓጥኣን ዘይኮነ ንዓና ንሓጥኣን ጥራይ ዘይኮነ ነቶም ከምኦም ቅዱሳን ዝባርኹ ዓብዪ ኣቦ እዮም እሞ በረኸቶም ይብፅዓና፣ በረኸቶም ኣብ ልዕሊ ኩላትና ይሕድረልና። ስለዚ ቅዱስ ኣቦና ኣቡነ ገብረ መንፈስ ቅዱስ ኣብዛ ዓለም እዚ ንኸባቢ 562 ዓመት ዝኣክል ዝተመላለሱ 262 ዓመት ብፍላይ ኣብ ምድሪ ኣግኣዚ ኣብ ኢትዮጵያን ኣብ ኤርትራን ኣገልግሎት ስብከተ ወንጌል ዘስፍሑ ንእግዚኣብሔር ዘስመሩ ቅዱስ ኣቦ እዮም። ስለዚ ከምቲ እግዚአብሔር አምላክ እቲ ክስዕበኒ ዝደሊ ህይወቱ ይመንን ኣብዛ ዓለም እዚ ክትዕመኒ ምባል ይግደፍ ኣብዛ ዓለም እዚ ምድራዊ ነገር ይመንን ኣብዛ ዓለም እዚ ንዓይን እግዚአብሔር ቀዳምነት ይስራዕ ከም ዝበለ እዞም ቅዱስ አቦ ኩሉ ክኽወን ዘለዎ ኣብ ቅድሚ እግዚአብሔር ዝኾኑ እዮም። ኣብ መወዳእታ ኣብዛ ዓረፍሉ እዋን ድማ 10 ኣኽሊላት በ4 መላእክቲ ዝተቐበሉ ቅዱስ አቦ እዮም። ቅዱስ ሚካኤል 3 ኣኽሊላት፣ ቅዱስ ገብርኤል 3 ኣኽሊላት፣ መልአክ ሱራፊ መልአክ ኪሩብን ድማ 3 ኣኽሊል ኣብ ቅድሚ እግዚአብሔር ዝሃብዎም 12 ኣኽሊል ዝተቐበሉ ቅዱስ አቦ እዮም። ሰባብ ዓለም 12 ይትረፍ ንሓንቲ ሽልማት ረኺቡ ክንድምታይ ከቢሩ ይነብር። ቅዱስ አቦና ምድራዊ ዘይኮነ ሰማያዊ ሓላፊ ዘይኮነ ዘይሓልፍ ከምቲ ብርሃን ዓለም ቅዱስ ጳውሎስ ጉያይ ወዲኤ ነዛ ዓለም እዚ ሲዒረ ኣብ መወዳእታ ድማ በድርየኒ ፈጸምኩ ሃይማኖትየኒ ኣቀብኩ ሃይማኖተይ ሓልየ ጉያይ ወዲኤ ሰናይ ገድሊ ተጋዲለ ከም ዝበለ ነዞም ከምዚ ዝተጋደሉ ቅዱሳን ንቅዱስ ጳውሎስ ዝተዋሃበ ኣኽሊል ንዓይ ጥራይ ኣይኮነን ኢሉ ቅዱስ ጳውሎስ ከማይ ንዝስዕብ ኢሉ። ስለዚ ኣቡነ ገብረ መንፈስ ቅዱስ ከም ቅዱሳን ንቅዱሳን መሲሎም ዝተመላለሱ አቦ ስለዝኾኑ ነዚ ጸጋታት ዝበፂሖም። ስለዚ ዝክረ ጻድቅ ለዓለም ይሄሉ ስራሕ ናይ ቅዱስ ሰብ እናተዘከረ ይነብር። ብምንታይ? ብቅድስንኡ በረኸት ንኽኸውን ጸጋ ንኽዕድል ስሙ እናተጸውዐ ይኸይድ። እዚ ጥራይ ዘይኮነ ኣብቲ ዝነብሮ ህይወት ኣብቲ ዘለዎ ዘመን ድማ ወኢይፈርህ እምነገር እኩይ ክፉእ ነገር እንተመፀ ዘሰንብድ ወረ እንተሰምዐ ኣይጭናቕን ኣይናወፅን ኢሉ መጽሓፍ ቅዱስ ነዚ ጻድቕ ሰብ መስኪሩሉ ኣሎ። ጻድቕ አቦና ኣቡነ ገብረ መንፈስ ቅዱስ ብቅድሚኦም ብየማኖም ብጸጋሞም ብኣእላፋት ዝኾኑ መላእኽቲ ብዓብዪ ድማ ኣብዛ ዓለም እዚ 60 ኣናብስ 60 ኣናምር ብየማን ብጸጋም ክዕጅብዎም ከለዉ ኣይፈርሑን። ኣብ ዘፍርሕ ዓለም እናነበሩ ፍርሓት ኣጥፊኦም ዝተመላለሱ ቅዱስ አቦ እዮም። ኣዳም ኣብ ቅድስና ከሎ ነዞም እንስሳታት ገዚኡ መሊኹ ይመላለስ ከም ዝነበረ ኣቡነ ገብረ መንፈስ ቅዱስ ኣብ ንጽህናን ቅድስናን ናይ ቀዳማይ ኣዳም በፂሖም ነቶም ሎሚ ዘሰንብዱና ዘለዉ ነቶም ሎሚ ዘህድሙና ዘለዉ ጸበል እግሮም መጊቦም ኣብ እግሮም ዘስግዱ ዝነበሩ ቅዱስ አቦ እዮም። በረኸቶም ኣብ ልዕሊ ኩላትና ይሕድረልና። በረኸት ቅዱሳን አቦታትና ንሰባት ይትረፍ ንእንስሳታት ዘጽግብ እሞ ጽጋብ ስጋን ጽጋብ ነፍስን ይዓድለና።
أبز عالم زي كساب زلنا ببركة قدوس أبونا بتأمير بسمئي كمومات بخمسي هوات كم من اللاس እግዚአብሔር نملؤ هاجر يصور لنا سلازي كابزون قدوس أبو انتاينا كنوسد ملأختي أبز عالم زي كنملالس كلنا كم تنسون تصويعهم نتس تصوعوا هوات ملؤ بملؤ كوينمو مسيلمو يبعزلو كم زبلنايو قدس بيت كريستيان حواري قدوس بطرس أقداي ملأختو أمعراف 4 كم زيبل أكلكم موائل زحلفة اتزحلفكم وزمن يأخلكم اتزحلفكم وزمن يأخلكم قدوس ياريب نزنا قدوس بطرس ملأختي كم زلو أبزيمو أقميتو نبيت كريستيان إنا مهاري خيدالو أكلكم موائل زحلفة زتك أنيكم لجئز سجاكم نسجاكم زتجزاكم نسجاكم سعركم زنبركم وزمن يأكلكم أمي إزيسا صوموا وصليوا كاب حجن يوجن صوموا يلو مسحف كاب حجن يوجن صليوا نابك زيابيهر تملسوا نبيت كريستيان صويعيت أبي صنيعكم نمنتايت أفيكم أي بلتنا يأكلكم كساب عجز أحلفكم وزمن يأكل نحات الزمن يأخلكم كمتي القدسان تاريخهم ناتنقر زخيز زلو بقدسنا تاريخكم كنقر أحزاب زقبروا وزنبروا كمت أحزاب زنبروا وزمن إنا قبركم زحلفكم وزمن يأخلكم المسعف سلازلومي كمت تدقاقامي بيت كريستيان تبهر النازلة كندزي معالتات بيت كريستيان نبهون كأترن إنا تغفته كندي معالتي أب بيت كريستيان مسئل لغينا كنحتى تقبا بيت كريستيان قدوس قربان وريدو بدولا ليتن معالتن إنا عدمت كندي سب أبس أمن صولتنا اللو كنحسب يقبا سلازي كابزون قدوس أبو نتستوعنا يوهيوات كنمسلو نتتصوعنا يوهيوات كنبرو يقبا اتزعابين اتخالقين انمهارو ما وإي يفره امنقر اكوي زبليو كفؤ ورا انت مسا اينا وطنيلو ابز علت زي ليقاونت بيت كريستيان ابزنا علت مسباح قليصهم وزلو بزعبا صادقان ባህሪኦምን ህይወቶምን ከዘንቱልና خلو አቡነ ገብረ መንፈስ ቅዱስ ሱሳ አናብስ ሱሳ አናምር አቅዲኦምና ሃለው አጋንንቲ ብዝተፈላለየ ሕብረ መልክዕ እናመጹ ነዞም ኩሎም ሲዒሮም መንበር በዚኦም አይተናወጹን ንሕና ሎሚ ሃይማኖት መደም ቆሪ ጌርና ዘሎ ሰብ ውሕዳት አይኮና በመንጽር ሃይማኖት መጻወት ሰባት ኮይና ዘለና ሰባት ውሕዳት አይኮና ኣብዚ ዘለና የሰመን ንሕና ሃይማኖት ንሰብኽ ዘለና ቅድስት ቤተ ክርስቲያን ሃይማኖት አትሒዛትና ዘላ ለባማት ክንከውን ክንልብም ንጸላይ ስናያት ሲዒርና ደው ክንብል እምበር መጻወቲ ዓያሹ ክንከውን ቤተ ክርስቲያን እንታይ ገበረትን ሃይማኖት አይሰራዕትልና ሎሚ ብምኽንያት ሃይማኖት ልብ ገርህታት እናዓሸው ዝኸዱ ዘለው ዓለም ተወዲ አይሎም ዝሰብኩ ዘለው ዝተወደት መሲልና ኣብ ጭንቅ ዘለና ሰባት ቅድስት ቤተ ክርስቲያን ትምህረና አላ ነዚ መጽሐፍ ቅዱስ ወኢይፈርህ እምነገር እኩይ ጥቡቅ ልቡ ለተወክሎ በእግዚአብሔር ኣብ እግዚአብሔር ስለዘሎ ልቡ ምስ እግዚአብሔር ስለዝኾነ ዘጨንቅ ዘፍርሕ ዘርዕድ ወረውን እንተመፀ ልቡ ይጭነቅ ኒሉ ኣብዚ ሰሙን እዚ ክንደይ ሰባት ተጨኒቅና ኣለና ኣብዚ ሰሙን እዚ ክንደይ ሰባት ኢና ምንባር አቋሪፅና ዘለና ክንደይ ሰባት ኢና ምጽአት መጽዩ ምጽአት አኺሉ ባሕታዊ ኣብ ከምዚ ዘሎ ከምዚ ተዛሪቡ ከምዚ ኢሉ እናተባሃለ ኣምኖ ውጽአት ኢና ዘለና ልብ ገርህታት በሃይማኖት ዘሽካዕልሉ ዘለው መጻወቲ ክሳዕ ማዓሲና ክንከውን ባሕታዊ እንተዳ ኮይኑ ንመን ይደውልሉ ባሕታዊ እንተዳ ኮይኑ ቤተ ክርስቲያን ሞባይል ዝሓዘ ባሕታዊ ላ ትጽውዖ ድያ
موبايل زلوا بحثاوي أقدس بيت كريستيان بحثاوي تباهلو يصوع عليه نسبات ملاقسي إننا قبركا هزوس ملأختي تنسعو أبز معلتات زي كم زلو كم تخقبريو إننا تباهله لب قرهتات إننا نوصو زنور زلو وحداتا يقولون اسكا لومي قديفنا كدمستوى السنة عمتات ندحريس ملس انتدائلنا طاف أكبو أي تباهلنا عندنا እግዚአብሔር ጥሜት ከውርዴ ኢሉሎሞ አብዝ ዘሎ ባሕታዊ ተራእይዎ ስለዝኾነ ናብ ገዳም ህደሙ ኢልኩም ጣፍ አኩብ ኢልኩም ጨው ሕዙ ከምዝ ክኸውን ተባሂሉ ክንደይ ሰባት ጣፍ ገዚኦም ኾኑ ክንደይ ሰባት እዮም ኣብቲ እዋንቲ መወዳእታ ዓለም ኮይኑ ኢሎም ዘዝመፀ ባሕታዊ ዘዝተፀውዐ ሰብ መላገፂ ክገብረና ክሳዕ መዓሲና ቅድስት ቤተ ክርስቲያን ምሕደራ ይብላ እንዲሁ ቅድስት ቤተ ክርስቲያን አቦታት ይብላ እንዲሁ ቅድስት ቤተ ክርስቲያን አብ ሀገር ሰበኽቲ ይብላ እንዲሁ በዓቢዩ ወንጌል ናይ እግዚአብሔር እናሃለወ መምሃራን ሰቢኾም ዘየነስሑና መላገጽ ሰባት ኮይና ዘለና ውሕዳት አይኮንና ስለዚህ ነዚሁ መጽሐፍ ቅዱስ ድማ እዞም ንእግዚአብሔርን አብ እግዚአብሔርን ዘለው ሰባት ወእይፈርህ እምነገር እኩይ ጽኑዕ ልቡ ለተወክሎ በእግዚአብሔር አብ እግዚአብሔር ስለዘሎ ሕልንኡ ሰብነቱ ህይወቱ ክፉእ ወረ እንተመፀ አይፈርሕን እዩ እንታይ ዘፍርሐና ዘሎ ምጽአት በትበጽሑ እንተወልና አፍቲ መጺኡ እንተወልና እንታይ ዘጨንቀና ዘሎ እንታይ ለዓለን ታሕትን ዘብለና ዘሎ ክቡራን ህዝበ እግዚአብሔር ወንጌል ማቴዎስ ምዕራፍ 24 አፍትሎ እንተበልኹም አይትእመኑ በቲ ይመጽአሎ እንተበልኹም አይትእመኑ አይትናወጹ ኢሉ ቅድሚ 2000 ዓመት ዝተጠንቀቕናዮ መጠንቀቕታ ክንሰማዕ አይከኣልናን ዘዝመፀ ንግሆ ባሕታዊ ኢሉ ዘዝተባሃለ ናብ ሰበኽቲ ናብ ካህናት እናመፀና ክንሓትት ክሳዕ መዓሲና መላገጽ ሰባት ክንከውን ስለዚ ቅድስት ቤተ ክርስቲያን ኩሉ ግዜ አስሚዓ እትምህረናን እተረዳእናን ዘላ ብዛዕባ ዕለተ ምጽአት ኩሉ ግዜ ተዳሊኹ ንበሩ ትምህርት ቤተ ክርስቲያን ገና እዩ አይበልናን በጽሑ እዩ አይበልናን ክርስቶስ ብዘይ ሓሰብኩምዋ ሰዓት ክመጽእ እሞ ድልዋኒ ከም ንበሩ ተዳሊኹም ንበሩ ስለዚ ናይ ቅድስት ቤተ ክርስቲያን ተዳሊኹም ንበሩ ዝብል ህጹጽ መልእኽቲ ኮይኑ ዘይተመሓላለፈ ባሕታዊ ኢልና ኢሉ ሓደ ሰባት ንዘንፈሶ ወረግን ሙሉእ ሃገር አናዊጹን አሸጊሩን ቀኒዩ ስለዚ ክቡራን ህዝበ እግዚአብሔር አብ ህይወትና አብ ንባብራና ብሞባይል ብዝመፀካ ዘይኮነ ቤተ ክርስቲያን ሙሉእ ብሙሉእ ምሕደራ ዘለዋ ፓትርያርካ ዝሾመት ሃገር ሰበኽቲ ዘለውዋ ሃገር ክሳዕ ዝኾነት ኣብ ዝሎን ተበልኹም አይትእመኑ በዝሎን ተበልኹም ድማ ምእማን ገዲፍኩም ኣብ ሃይማኖትኩም ክጸንዑ ቅድስት ቤተ ክርስቲያን አቦታትን እናመሓላለፉ ይኸዱለው ስለዚ ኣብ መወዳእታ ጻድቕ አቦና አቡነ ገብረ መንፈስ ቅዱስ ቅዱሳን አቦታትና ህይወቶም ወፍዮም ንእግዚአብሔር አምላክ አገልግሎም እዚ ክብዚ ረኺቦም አለው ስለዚ ሎሚ ብዝመፀ እናተናወፅና በዓቢዩ ሎሚ ኣብ ብሕትውና ዘለና ረኣያ እንተ ዘይቀይርና ንሕና ንጸድቀሉ ዘመን አይሆነን ባሕታዊ ማለት እኮ ገጽ ሰብ ዘይርኢ ምስ እግዚአብሔር እምበር ኣብዛ ዓለም እዚ ክደሊ ኸሎ ቴሌፎን እናደለወለ ክደሊ ኸሎ ብቴሌፎን ገይሩ መልእኽቲ ዝሰድድ አይኮነን ኣብ ዘመንና በፂሑ እዞም ቅዱሳን እዚኦም መጻወት ንገብሮም ኣለና ስራሕ ናይ ብሕትውናን ናይ ምንኩስናን ፈላሊኻ ዘይምፍላጥ ኣብ ህይወትና ዋጋ የኽፍለና ስለዘሎ ስለዚ ቤተ ክርስቲያን እግዚአብሔር ስለዝበለና ቤተ ክርስቲያን ስለዝበለትና ንንሳሕ እምበር ሓላፊ መንገዲ ሰይጣን ዝኣወጀልና ስብከት ሰይጣን ቤተ ክርስቲያን አይትቕበልን አይትሰምዕን ስለዚ ቤተ ክርስቲያን ከምቲ ጎይታናን መድኃኒናን ኢየሱስ ክርስቶስ ጽሑፍ እናበለ ሰይጣን ጽሑፍ እናበለ ቃል እግዚአብሔር ጠቂሱ ናይ ሰይጣን ቃል እግዚአብሔር ግን ክርስቶስ አይተቀበለን ስለዚ ቤተ ክርስቲያን ሰይጣን መጽሐፍ እኳ እንተጠቀሰ ንመጽሐፍ ቅዱስ ናቱ አይተቀበልን ስለዚ ብዝግብኦም ሰበኽትን ብዝግብኦም አቦታትን ዘይመጸና ርእስና ከይንናወጽ
حدرنا بلنا زسمعنا يون زتمهرنا يون أبلنا يحضرنا سلالاتو እግዚአብሔር ተመስገነ ይሁን ቅዱሳን አቦታትና ብፁዓን አቦታትና ኩሉ ጊዜ ከምዘመሓልሉፍልና ኩሉ ጊዜ ናብ ቤተ ክርስቲያን ነፂና ዘለና ንጽድቅ ክሳዕ ዝኾነ ኣብ ቤተ ክርስቲያን ድማ እቲ መእሰሪኡ ቅዳሴ ስለ ዝኾነ ኩላትና ኣቀዲስና ክንከይድ ኩላትና ናብ ዝመፂና ዘለና ንሰብ ክንነግድ ዘይኮነ ንኣቡነ ገብረ መንፈስ ቅዱስ በረኸቶም ክንቅበል ክሳዕ ዝኾነ ናይ ቅዳሴ ሰዓታት ረጊፅና ከይንኸይድ ኣቦታት ሓደራ እናበሉ ናይ ሰብሃ ጉባኤ መልእኽቲ ድማ ኣቐዲምና ክንገልጾ ከም ዝጸናሕና እዚ ቤተ ክርስቲያን እዚ እቲ ዝስራሕ ዘሎ ማይ ጸሎት ንዓና እዩ ኣብ መወዳእታ ተሓፂብና ንፍወስ ንሕና ኢና ስለዚ ሰብሃ ጉባኤ ክልተ መሕፀቢ ጥራይ ስለ ዝነበረ እቲ ተሓፃቢ ድማ ክጽበ ሪባ ጥራይ ጊዜ ውዳእ ስለ ዘሎ ብምባል 5 ክፍልታት ዳርጋ ኣብ ደሓን ኩነታት በፂሑ እቲ ክትህቦ ዝቐነኹም ገንዘብ ድማ ኩሉ ኣብ መዓልኡ በፂሑሎ ስለዚ ተንተሪፈን ዘለዋ በዘም ሕጂ እትህቡና ክንውድአን እቲ ተጀሚሩ ዝጸንሐ ማየ ጸሎት ድማ ምዕጻብ ክቕጽል ኢሎም ኣቐዲምና እኳ ክንህብ ጸኒሕና ኢና እቶም ዘይሃብናን እቶም ዘይሰማዕናን ድማ ነዚ ቤተ ክርስቲያን እዚ ክንህብ ሓደራ ንብል ኩሉ ጊዜ ክንመጽእ ከለና ናብ ቤተ ክርስቲያን ኣምላኽ ሕጉስ ወሃቢዩ ዝፈትሞ ልዕሊ ዓቕምኩም ቤተ ክርስቲያን የገድለትን ከም ግዚኡን ከምቲ ዘለና ዓቕምን ግን ንቤተ ክርስቲያን መሃብ ማለት ንእግዚአብሔር መሃብ ማለት ድማ ነቲ ጉልበትን ጥዕናን ዝሃበካ ኣምላኽ ንዝካር ማለት ስለ ዝኾነ ኩላትና ዓቕምና ክንህብ ቤተ ክርስቲያን ሓደራ ትብል ስለዚ ገበርቲ ሰናይ ዝሃቡ ክንብውልናዮም እቶም ዝሃብና አሜን ልዑለ ባህሪ እግዚአብሔር አምላክና ቅዱስ ፈጣሪና ኣብዚ ናይ ጻድቕን ቅዱስን አቦና አቡነ ገብረ መንፈስ ቅዱስ ዓመታዊ ክብረ በዓል ብሰላምን ብጥዕናን ስለ ዘብጽሐና ክብርን ምስጋናን ይኹኖ ንኹሎም ቅዱሳን ጻድቃን ሰማዕታት በብማዕርጎም ክብርን ምስጋናን ይብጽሐዮም እዚ ዕለት እዚ ዓመታዊ ክብረ በዓል ንግደት ናይ ጻድቕ አቦና አቡነ ገብረ መንፈስ ቅዱስ ተኣኪብና ኣለና በሓፈሻ ኣብ ቅድስት ቤተ ክርስቲያን ንግደት ክበሃል ከሎ ቃል ኪዳን ናይ ቅዱሳን እግዚአብሔር አምላኽ ንምስታፍ ቃል ኪዳን ናይ ጻድቃን ናይ ሰማዕታት እንሳተፈሉ ብእግዚአብሔር ብጎይታናን መድኃኒናን ኢየሱስ ክርስቶስ ዝተኣዘዘን ዝተሰርዐን ስርዓት እዩ በሓፈሻ ናብ ቅድስት ቤተ ክርስቲያን ምንጋድ ናብ ቅድስት ቤተ ክርስቲያን ምምጻእ ጎይታናን መድኃኒናን ኢየሱስ ክርስቶስ ኣብ ዘመነ ስብከቱ ኣብ ዓለም እዚ ን3 ዓመትን 3 ወርሕን ኣብ ዝተመላለሰሉ እዋን ከምቲ ወንጌላዊ ቅዱስ ሉቃስ ኣብ ምዕራፍ 2 ገሊጽዎ ዘሎ በዓል ንምብዓል ናብ ከተማ ኢየሩሳሌም ይድይብ ከም ዝነበረ በዓል ንምብዓል ጎይታናን መድኃኒናን ኢየሱስ ክርስቶስ ናብ ኢየሩሳሌም ይኸይድ ከም ዝነበረ በዚ ምኽንያት እዚ ድማ ካብ ዕለታት ሓደ መዓልቲ እኳ ምስ ዮሴፍን ምስ ቅድስት ድንግል ማርያምን ኣብ ዝኸደሉ እዋን ካብኦም ከም ዝተረፈ ን3 መዓልትን 3 ለይትን ድማ ደልዮም ከም ዝሰኣንዎ ወንጌለ ሉቃስ ምዕራፍ 2 ይገልጽ ስለዚ ብጽሙቕ ዝበለ እንታይ ንምባል እዩ እዚ ዝጥቀሰልና ዘሎ እንተተባሃለ ንግደት ክበሃል ከሎ ንበዓል ኢልካ ምስዳድ ምጋሽ ናፍቲ ቦታ ምኻድ ጎይታ እኳ በአካለ ስጋ ኣብዚ ዓለም እዚ ኣብ ዝነበረሉን ዝተመላለሰሉን እዋን ዝገበሮን ዝሰርዖን ምዃኑ በሓፈሻ ቅድሚ እዚ ዘመን እዚ ድማ እስራኤላውያን በዓል ንምብዓል ካብ ፈቐዶ ሃገራት ናብ ከተማ ኢየሩሳሌም ይድይቡ ዝነበሩን በዚ ምኽንያት እዚ ኣብ በዓለ ጴንጠቆስጤ ዝተኣከብሉ ምኽንያት ግብረ ሐዋርያት ምዕራፍ 2 ኣብ ኩሎም ሰባት መንፈስ ቅዱስ ክወርድ ከሎ ብምኽንያት በዓል ንምብዓል ናብ ኢየሩሳሌም ዝደየቡ ህዝቢ እዮም ስለዚ በዓል ንምብዓል ሎሚ ናብ ቤተ ክርስቲያን ክንእከብ ከለና መጽሐፍ ቅዱሳዊ ትምህርቲ መጽሐፍ ቅዱሳዊ ትእዛዝ እዩ በዓል ብምብዓልና ንግደት ብምንጋድና እንታይ ኢና ንረክብ እንተተባሃለ ከምቲ ገድሊ ናይ ቅዱሳን አቦታት ገሊጽዎ ዘሎ ብጽሙቕ ዝበለ ነቢ እግዚአብሔር ዳዊት ኣብ መበል 88 መዝሙሩ ኪዳነ ተካየድኩ ምስለ ህሩያንየ ይብል ምስቶም ዝመረጽክዎም ቃል ኪዳን ኣተኹ ሓደ ካፍቲ ቃል ኪዳን ዝተኣተወ እንታይ እንተተባሃለ ብስምኩም
ናብ ቤተ ክርስቲያንኩም መጺኡ ዝጸለየ ናብ ቤተ ክርስቲያንኩም መጺኡ ገድልኹም ዝሰምዐ ዘስምዐ ክምሕረልኩም እየ ዝብል ዓቢ ቃል ኪዳን ኣለዎ። ስለዚ ንግደት ክበሃል ከሎ ብስም ቅዱሳን ብስም ጻድቃን ክንእከብ ከለና እቲ ንቅዱሳን እግዚአብሔር ዝተኣትወሎም ቃል ኪዳን ምስታፍ ማለት እዩ። እዚኻ ብሕጽር ዝበለ እንታይና ንብል ዘለና ንአቡነ ገብረ መንፈስ ቅዱስ እግዚአብሔር አምላኽ ቤተ ክርስቲያንኩም ዝሰዓመ ዝተሳለመ በሐፈሻ ኣብ ቤተ ክርስቲያን መጺኡ ቃል ኪዳንኩም ዝንገሮ ትእምርትኩም ገድልኩም ዝንገሮ መጽሐፍኩም ዝሰምዐን ዘስምዐን ክምሕረልኩም ኢሉ ስለዚ ነዚ ጸጋዚ አበይና ንረኽቦ እንተተባሃለ ንግደት ብምንጋድ ናብ ቤተ ክርስቲያን ብምምጻእ ስለዝኾነ ናብ ቤተ ክርስቲያን ናብ ንግደት ክንመጽእ ከለና ብፍላይ ኣብ ምድሪ ኣግኣዚ ምስ ምምጻእ ናይ ጻድቕ ኣቦና ኣቡነ ሰላማ ክርስትና እናስፋሕፈሐ ምስ ምኻዱ ኩሉ ስርዓታት ድማ ምስኡ ተሓሒዙ ኣቀዲሙ ብሕጊ ልቦና ብሕጊ ኦሪት ትኸይድ ዝነበረት ሃገርና ብክርስትና በሐዋርያት ብድሕሪኦም ድማ ብፍላይ ካፍቶም ክርስትና ዘስፍሑ ቅዱሳን ኣቦታትና ከም በዓል ጻድቕ ኣቡነ ሰላማ ድማ ነቲ ክርስትና ዘስፋሕፍሑን ስርዓት ዘትሕዙን ቅዱሳን ኣቦታትና እዮም። ስለዚ ከምቲ ጎይታናን መድሓኒናን ኢየሱስ ክርስቶስ ኣብ ወንጌል ማቴዎስ 10 ገሊጽዎ ዘሎ ዘተወክፈ ጻድቅ በስመ ጻድቅ ኣስበ ጻድቅ ይነስእ ንጻድቅ ብስም ጻድቅ ዝቕበል እቲ ጻድቅ ዝረኸቦን ዓስብ ናይቲ ጻድቅን ይረክብ ይብል መጽሐፍ ቅዱስ። ስለዚ በዚ መሰረት እዚ ዓስብ ቅዱሳን እንረክብ ንቅዱሳን እግዚአብሔር ቅድስናኦም ኣብ ዝንገሮ ቦታ ብምምጻእ ቃል ኪዳኖም ብምስታፍ ብዓብይ ድማ ጸበሎም ብምጥዓም እዩ። ብስም ወደ መዝሙር ብርጭቆ ማይ ጥራይ ዘስቲ ዓስቢ ይስእኒ ኢሉ። ስለዚ በዚ መሰረት እዚ እቶም ንበጽሕ ንነግዝ ዘለና ጥራይ ዘይኮነ እቲ ዝገብር ሰውን ብርጭቆ ማይ ብስም ቅዱሳን ብስም ጻድቃን ምግባር ዓስበ መንግስተ ሰማያት ዘለዎ ስለዝኾነ በዚ መሰረት እዚ ብርጭቆ ማይ ጥራይ ዘስቲ ዓስቡ ይስእኒ እዩ ንዝብል ኣምላኻዊ ትእዛዝ ብንግደት ጌርና እነብዕሎ ዘለና እዩ። ምናልባት ገለሰብ ኣብዚ ዘለናዮ ዘመን ንግደት ምግባር ኣጋይሽ እንተብልዓኻ ካብ ወጻኢታት ሓሊፉ እንታይ ጥቕሚ ኣለዎ እንተተባሃለ ቤተ ክርስቲያን ንግደት ክሰርዕ ከላ እቲ ዕላማ ዓስቢ ናይ ቅዱሳን ንምርካብ ብስም ቅዱሳን ኣስቲኻን ኣብሊዕኻን ብርጭቆ ማይ ጥራይ ዘስቲ ዓስቢ ይስእኒ እዩ ንዝብል በረኸት ናይ ቅዱሳን ብንግደት ጌርና ክንሳተፍያ በሐፈሻ ኩሉ ሰብ ናይ ቅዱሳን ንግደት ክሰርዕ ኣቦታትና ሰሪዖሞ ዘለው በብውልቅና ዝኽሪ ምዝካር እንተኸበደና ኣብ ንግደት ግን ብዓቕምና ስም ቅዱሳን ኣልዒልና እታ ዝኽሪ ኣብኡ ትሕሰበልና ስለ ዘላ እታ ዝኽሪ ስም ቅዱሳን ጸውዒና ክንዝክር ከለና በዚ መሰረት እዚ ዓስቢ ቅዱሳን ስለዚ ኣብቲ ገድሊ ናይቶም ቅዱሳን እውን እንታይ ዝብል ብርጭቆ ማይ ጥራይ ዘስቲ ዓስቡ ይስእኒ እዩ ዘብልዐ ዘስተየ ብምባል መጽሐፍ ገድሎም ገሊጽዎ ኣሎ። ኣብ መወዳእታ ንሕና ካብ ንግደትን እቶም ንገብር ዘለናን እቶም ንበጽሕ ዘለናን እንታይ እዩ እጃምና መጀመርታ እቶም ንገብር ዘለና ከምቲ ክርስቶስ ኣምላኽና ኣብ ወንጌል ሉቃስ ምዕራፍ 14 ኣብ ፍቕዲ 12 ጀሚሩ ገሊጽዎ ዘሎ ምሳሕ ወይ በዓል ክትገብር ከለኻ ኢትጸውዕ ኣእርክቲከ ኣዕሩኽትኻ ኣይትጸውዕ እቶም ሃፍታማት ኣዝማድካ ኣይትጸውዕ እንታይ ዳ ክብሪ መታን ክትረክብ ገነት መንግስተ ሰማያት ዘእትወካ ስራሕ መታን ክትሰርሕ ነቶም ነዳያን ነቶም ዝጸገሞም ሰባት ነዚኦም እንተዳ ጸውዒኻ ኣብ መወዳእታ ዓስቢ ናይዚኦም ክትረክብ ኢኻ ብምባል መጽሐፍ ቅዱስ ገሊጽዎ ኣሎ። እዚ ከዓ ኣብ ናይ ድርሳነ ሚካኤል ካብቲ ድርሳኑ ጽሙቕ ኣቢልና እንተዳ ርኢናዮ እዚ በዓል እዚ ይብል እቲ በዓል ናይ ቅዱስ ሚካኤል ንዘብዕል ሰብ ኣብ ኣፍ ደገኻ ብቁሪ ከርዲዱ እናሃለወ ንስኻ ኣብ ቤትካ ማሙቕካ በዓል እንተገበርካ እዚ በዓል ኣይኮነን ይብል። ኣብ መንገዲ ጠሚዮም ተደርቢዮም ጸሚኦም ተደርቢዮም እናሃለው ንስኻ ሰኺርካ ዝበልዓኻዮ ከቢድካ ከብድኻ ተነፊዑ ተወጻኻ በዓል ኣብዒለ ኣይቲ በዓል ኢሉ። ስለዚ ሎሚ ኣብ በዓዕላ ናይ በዓልና እንታይ ዝመስል ዘሎ ገሌና በሊዕና ጸጊብና ኣብ ንኸዶ ጠፊእና እሞ ድማ ነቲ ዝብላዕ ጠጢዕምና ክንገድፎ ከለና ክንደይ ሰባትካ ኣብ ኣፍ ደገ ኣብ ሓንቲ እኳ ክጸግቡ ዘይከኣሉ ሰባት ኣለው። ስለዚ በዓል ክበሃል ከሎ እዚኦም ዝጸግብሉ ንሕና በረኸት ንሳተፈሉ ዓስቢ ቅዱሳን እንጥዕመሉ ክኸውን ይግባእ። ስለዚ ቀዳማይ መልእኽቲ ጳውሎስ ናብ ሰብ ቆሮንቶስ ምዕራፍ 11 እንታይ ይብል ነቶም ነዳያን ከይተሕፍርዎም ተጠንቀቑ ኢሉ
እቶም ነዳያን ሎሚ ንግደት እዩ ኢሎም መጽኦም ቀዳማይ ቆሮንቶስ ምዕራፍ 11 ኣብ 2 ይምቀል እቲ ቀዳማይ ክፋሉ ብዛዕባ ቅዱስ ቁርባን እቲ ካልኣይ ድማ ኣብ ዝኽርን ኣብ ጸበልን ዝግበር እዩ ስለዚህ በዚ ክዛረብ ከሎ እንታይ ኢሉ እቶም ነዳያን ሎሚ ንግደት እሞ በሊዕና ጸጊምና ክንከይዲና ኢሎም መጽኦም ተስፋ ገይሮም መጽኦም ኣመወዳእታ ንስኻ ሃፍታም የእቲኻ ማዕጾን ተሸጊጥካ እዚ ነቶም ነዳያን ተሕፍርዎም ኣለኹም ኢሉ እንታይ እዩ እቲ ምሕፋር እንተተባሃለ እግዚአብሔር ከብላዓና ኢሎም ተስፋ ገይሮም ንስኻ ክትዓጽኦም ከለኻ እግዚአብሔር ተስፋ ዝገበርክዎ ኣምላኽ ኣየብላዓንን ኢሎም አንጸርጺሮም ክኸዱ ትገብር ኣለኻሞ ተጠንቀቕ ይብል ስለዚህ በዚ ተረዲእና ኣእምሮና ክነስፍሕ ይግባአና እዩ ስለዚህ ቶም ንበጽሕ ዘለና ድማ ልዕሊ ኩሉ ናይ ቅዱሳን ጸበል ክንሳተፍን ክንጥዕምን እንተዳ መጺና ብዓቢኡ እቲ ክኸውንን እቲ ክግበርን ዘለዎ መምጽኢና ምኽንያት ዕላማ ንግደት እንተዳ ኮይኑ ናብ ቤተ ክርስቲያን ተሳሊምና ብቤተ ክርስቲያን ሓሊፍና ንግደት ክበሃል ከሎ መመላለሲ አረቂ ንዘምጻልካ አረቂ ሽኮር ንዘምጻልካ ሽኮር ክትመልስ ዘይኮነ ናይቶም ቅዱሳን ብስም ቅዱሳን ዝቁረስ እንጌራ ጥዒምካ በረኸቶም ንምስታፍ ምዃኑ ፈሊጥና ካብዚ አጉል ባህሊ ወጺና በዚ መንገዲ እዚ ተመላሊስና ዓስብ ንረኽበሉ እቶም ንኸፍል ዘለናን እቶም ነውጽእ ዘለና እቶም በዓል ንገብር ዘለና እቶም ንጥዕም ዘለና ኩላትና በረኸት ንረኽበሉ ክኸውን በዚ መንገዲ እዚ ክንመላለስ ቤተ ክርስቲያን ሓደራ ትብል ብሓፈሻ ነዚ በዓል እዚ ንምብዓል ብድሙቕ ኣገባብ ንኽሓልፍ በረኸት ዘለዎ ሰላም ዘለዎ ቅሳነት ዘለዎ በዓል ክንሕልፍ ዝረዳኣና እግዚአብሔር ክብርን ምስጋናን ይብጽሓዮ ኩሎም ቅዱሳን ጻድቃን ሰማዕታት በብማዕርጎም ክብርን ምስጋናን ይብጽሓዮም አምላከ አቡነ ገብረ መንፈስ ቅዱስ ንዓመታ ብሰላም ብጽዕና የጽናሐና ኣብ ቀረባን ኣብ ርሑቕን ኣብ ውሽጥን ኣብ ደገን ነዚ መደብ እዚ ትከታተሉ ዘለኹም በረኸት አቡነ ገብረ መንፈስ ቅዱስ ምስ ኩላትኩም ይኹን ዝሰማዕናዮ ብልብና ይሕድረልና تذكروا مكواننتكم زنجركم قال እግዚአብሔር እንዘ ትርእዩ ሰናየ ግእዞሙ ወተመሰሉ በሃይማኖቶም